የራሱ አገር ህዝብ በፍርሃት ተሸብቦ የሚኖርበት፣ በራሱ አገር ነው ብለህ ራሱ ለመጥራት የሚያስቸግር ፈኸራ እዩ ማለት እዩ። ተጠንቀቕ እዮም ዝብልዎ ዘለዉ። ኤርትራ አይደለች እንዴ አብይ ስልጣን ላይ ያስቀመጠች? አብይ ይክደዋል እንዴ? እዚኣ እኮ ሓቅኻ ኢኻ፣ ንሕና እውን ርኢና ነርና ማለት እዩ። ንስኻ ንኣሕዋት ኢና። እቲ ዘረባ ናተይ ኣብ እዝኒ ሓወይ ደእትዎ ዘለኹ። ኣወል ስዒድ ወዲ ሽረ እንዲ፣ ሽረ እንደ ይኽድ። ኣብይ ኣሕመድ ካብ ምሕባር ሉዓላውነት ሃገርካ ምስ ዝኣምነልካ ጽምዶ ምፍጣር ኤልሳ ጭሩም። እቲ ዝሓለፈ ውሕጅ ውሰዶ። ኣብ ጽልኢ ተሸኺልካ ኣይትነብርን ኢኻ። ቅድሚ ሕጂ ከም ዝብሎ ዝነበርኩ ኣነ ብወገነይ ገዲፈ እየ ክትብል። ንሶም እውን ቅሬታታት እንተልዩ ነፃ ክኾኑ፣ ንሕና እውን ነፃ ኮይንና ክንነብር። ሓቢርና ክንሰርሕ፣ ሓቢርና ክንበልዕ፣ ኣብ ሕማቕ ይኹን ኣብ ጽቡቕ ይኹን ክንተሓዋወስ። እቲ ናይ ህዝቢ ስነ ልቡና ከምዚ ዝረኣናዮ እዩ። ናብቲ ተገበርካዮ ወዩ ኮይኑ ዘሎ እዚ ትግርኛ ተዛራበ እዩ። ነቶም ኣንጻር ህወሓት ጠጠው ኢሎም ዘለዉ ጀጋኑ ደቂ ትግራይ ኣካለይ ኢለ እየ ዝሓስብ ኣነ። እዚ ጽቡቕ ኣይኮነን። ዓፋር ኮይንካ ንትግራይ ሓራ ቦታ ናብ ናትካ ሃገር ሓራ ምውፃእ እንተኾይኑ ኣብኡ ከይዶም ሓራ ይግበሩ። እዚኣ እታ ዘረባ ሰሚዕኹማ ዲኹም? ማሕበራዊ ኩነታትና ምስቅልቅል ተብልዎ ኣለኹም፣ ይመሳቐለና ኣሎ ብሰንክኹም። ኣብ ሑመራ ዘሎ ወይ ኣብ ሽረ ዘሎ ወይ ኣብ ደቡብ ዘሎ ትግራዋይ ሕማሙ ዝሕለ ይሕመኒ ኮይኑ፣ ዋይ ከመይ ጌርና ተጋሩ ክንብል ንኽእል? ይበል ዘብል ኣተሓሳስባ ኣለዎ ማለት እዩ። ወዲ ኤረ ኢሉ ገዛ ኢሉ ገዛ ኣብ ኣዲስ ኣበባ ፈጠጥ ኢለ። ብርጌድ ንሓመዱ እኒሀ ሰብኣይኪ። ደቂ ሴም ኣግኣዝያን ኢትዮጵያ ንበሃል ንሕና። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትህልዉ፣ ምስ ቤተሰብኩም፣ ኩሉ ኣብ ስራሕኹም፣ ኣብ ዘዘለኹሞ፣ ምስ ወዲ ሰብ ሙሉእ ዓለም ሙሉእ ትገብርዎ ማሕበራዊ ርክብ ይኹን፣ ኩሉ ሃይማኖታዊ ርክብ፣ ካሊእ ጽቡቕ ክኾነልኩም፣ ከሳልጠልኩም፣ ክሰልጠኩም እምነ። ናብ ናይ ሎማዓንቲ ቪድዮ ሒዘኩም ክሰግር። እሺ። ለበዋ ኩሉ ግዜ ዘይተርፍ። በሊዖም ዘይምርቑ ሰባት ኣለዉ ሓደ ሓደ ግዜ። ከምዚኣ እንዳጋጠሙና እምበር ኩሉ በሊዑ የቐንየልና ኢሉ ክወፅእ ዝግባእ ማለት። የቐንየልና ብቋንቋ ዩቲዩብ ሳብስክራይብ ምግባር፣ ላይክ፣ ኮሜንት፣ ሼር ጌርካ ንሰባት ምትብባዕ እዩ ማለት እዩ። ድሕሪ ደኣ እቲ ሓሳብ እውን ክርእዮ ኮይነ እንታይ ዓይነት ርእይቶ ትፈትዉ ንስኻትኩም ክፈልጥ እንድሕር ኮይነ፣ እቲ ናታትኩም ውልቀ ምርጫ ክፈልጥ እንድሕር ደኣ ኮይነ ከምዚ ዓይነት ድጋፍ ኣይፈለየኒ ክብለኩም እየ ዝደሊ። ናብ ናይ ሎማዓንቲ ቪድዮ ቅድሚ ሒዘኩም ምሕላፈይ ድማ ጥራሕ የቐንየልና፣ የቐንየና ንዛረቦ ጠፊእና፣ ዞሮ ንስኻ ጥራሕ ቀጽለሉ ሽደን ሓወይ ዝበለኒ ሃሃ ወልደ ሩፋኤል ብሪሊያንት ኣናሊሲስ፣ keep it up ኢሉ ኣሎ ማለት እዩ። Thank you much indeed, I really love that። ብጣዕሚ ብጣዕሚ እያ ደስ ኢላትኒ ዘላ እዛ ርእይቶኻ ማለት እዩ። ብሪሊያንት ትብል በቃ ስኢላ ሞራልካሲ ቡስት ትገብር ማለት እዩ። ከምዚ ሓፍ ተብለካ ገለ ንላዕሊ ብጣዕሚ እየ ፈትያ ዘለኹ። ክብረት ክብረት ኣብ ፍታው ማለት ሽደን ኩሉ ኣሰራርሓኻን ኣቀራርባኻን ኣብ ጭብጢ ዝተመስረተ ኣብ ቅኑዕ ኣተሓሳስባኻ ዝተመስረተ ስለ ዝኾነ ብጣዕሚ ጽቡቕ እዩ። ቀጽሎ ኣጆኻ በርትዕ ኢልኒ ማለት ክብረ ኣብ ፍታው 1193 የቐንየለይ ክብረት ሓወይ ማለት እዩ። ለምለም ሽደን ንፉዕ ኢኻ ፍትፍት ኣቢልካ ኢኻ ተኾልሰና ቀጽሎ ኢላትንላ ማለት እዩ። ለምለም ሓፍተይ ከዓ ብተመሳሳሊ የቐንየለይ ለምለመይ የቐንየለይ እምበር ለምለም ማለት እዩ። Welcome to Shiden Reacts One. ኣብቲ ቀዳማይ ዘሎ ጽምዶ ቁጽሪ 2 እዚኣ እያ። ከምዚኣ እያ ጽምዶ፣ በዚኣ ክንጅምራ ኢና። መን ኢኻ? ሸበይ መን ኢኻ ይባላል። እንታይ ትገብሮ ኣለኹም? ኣንታ እንታይ ትገብሮ ኣለኹም? ኣብ ሳይት እንታይ ትገብሮ ኣለኹም? ሓወይ እኮ እዩ፣ ሓወይ፣ ዝሓወይ እኮ እዩ። እንኳዕ ሰላም መጸ ዝሓወይ። ሓወይ? ዝሓወይ እኮ እዩ፣ ኤርትራ ዝነበረ ሓወይ መጺኡ። ሓቂ አይደላ፣ ሓፍቲ አይደላ እዚኣ፣ ሓቂ እያ። እወ። ንዓኸስ ኤርትራዊ ነይርካ ሓውኪ? ኤርትራ ነይሩ ዝሓወይ። ሕዚ መንገዲ ተኸፊትሉ መጺኡ ዝሓወይ። እንታይ ደኣ ዝኹሉ ዓመት ደኣ ዘይነገርክኒ ተኾንኪ? ባ፣ መዓዝ ምኾነ ዝጻመድ ኢለ ሓሲበዮ። በበይ ደኣ መጺኡ፣ ከመይ ኢሉ መጺኡ ደኣ? ሕዚ መንገዲ ከፊቶምሉ። ጽምዶ ኢሎም መንገዲ ከፊቶሞ፣ ሕዚ መጺኡ ዝሓወይ። ሓቂ አይደላ፣ ጽምዶ ኢሎም እዮም ሕጂ ከፊቶምና ዘለዉ እቲ መንገዲ። ዋ፣ እሞ እንታይ ደኣ እሞ ቦይኑ ድዩ ደኣ ዝመጸኪ ደኣ? ሰብ የብሉን ድዩ ደኣ? ባ፣ በይኑ እዩ መጺኡ፣ ጽምዶ ኢሎም ከፊቶሞ እቲ መንገዲ ማ ሰይዶሞ በይኑ መጺኡ። መን ኢኺ ዝበልክዮ? ጽምዶ እዩ ስሙ። ጽቡቕ ምጽማድ ይግበረልና። ጽቡቕ ክንጻመድ። ጸሚዶም፣ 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 ጸሚዶም። ሰይ። ጸሚዶም፣ ጸሚዶም። ጸሚዶም፣ ጸሚዶም። ኣኽለ መልእኽቲ እንታይ መስለኪ? እዚ ክልቲኡ ህዝቢ እዚ ተራኺቡ ምንም ነገር እቲ ዝሓለፈ ቅሬታት ሕማቕ ተገበረ ነገር ንዕኡ ገዲፍና ሰላም እንተ ክንርኢ ኣለና። ንሶም እውን እታ ሰላም ክደልይዋ ኣለዎም፣ ንሕና እውን እታ ሰላም ክንደልያ ኣለና። ዝሓለፈ እናሲሕና ሕጂ ዝቕጽል ግን ሰላም ክንነብር፣ ጽቡቕ ክንነብር፣ ንሶም እውን ቅሬታታት እንተልዩ ነጻ ክኾኑ፣ ንሕና እውን ነጻ ኮይንና ክንነብር፣ ክንሰጋገር፣ ክንከይድ፣ ክንመጹ ኣለዎም ዝብል ሓሳብ እዩ ዘለና። እቲ ጽምዶ ተባሂሉ ተጀሚሩ እኒሀ ከዓ እቲ ህዝቢ ኣብ ገጠር ዘሎ ከተማ ዘሎ ናይ ሓቂ ድዩ ክወግሐልና ድዩ እናበለ ብተስፋ ይጽበ ዘሎ። ሓውን ሓፍትን እዩ ተፈላልዩ እኒሀ። ኣቦን ወላድን እዩ ተፈላልዩ፣ ውላድን እዩ ተፈላልዩ እኒሀ። ናብ ሓደ እንተተጠርኒፍና ብጣዕሚ ብታሕጓስን ብጉጉትን ኢና ንፅበዮ ዘለና። እዚ ተኮይኑልና ከዓ ኣምላክ ይሓገዞም ከም ዝፅዕርዎ ዘለዉ። ንሕና እውን እሱ ኮይኑ ክንሪኦ፣ ሓቢርና ክንሰርሕ፣ ሓቢርና ክንበልዕ፣ ኣብ ሕማቕ ይኹን ኣብ ፅቡቕ ይኹን ክንተሓዋወስ ኢና ንደሊ እምበር ከምዚ ገይሩና ሕነ ክንፈዲ እናበልና ክንነብር ኣይንደልን። ንሱ ማንም ገባር ከይድካ ኣብ ገጠር ትጥይቆ። ሓራይ ጽቡቕ እዩ ማለት እዩ። እቲ ናይ ህዝቢ ስነ ልቡና ከምዚ ዝረኣናዮ እዩ። ሕጂ ንሕና ካሊእ ክነውግዕ ንኽእል ኢና፣ እቲ ህዝቢ ከኣ እንታይ ይብል ኣሎ ማለት እዩ። እቲ ሓቂ እዚኣ እያ። ንሕና እቲ ዕርቂ ንደልዮ ኢና። ከምዚ ገይሮምና፣ ከምዚ ገይርናዮም ኣብ ምባል ኣይኮናን ክንጸባጸብ ክነሕልፎ ዘለና። እቲ ዝሓለፈ እውንስ ኣጣዒሱና ኣሎ። ንሕና ከኣ ኣብ ውሽጢ ዘሎ ህዝቢ በቃ ክንከይድ፣ ክንመሶም እውን ክመጹ ንሕና እውን ክንከይድ ሃንቀውታን ሃረርታን ኣለና ዝብል ሓሳብ እዩ ገሊጹ ዝሓውና ማለት እዩ። ደስ በሃሊ። እዞም ኣሕዋትና ኩሎም ከምኡ እዮም ገሊጾም። እቲ ብኻልእ ሽርሒ ገይሩ ነታ ጽምዶ ዘካይዳ ኣካል እውን ክሳብ ድልየቱ ዝረክብ ከምዚኣ እዩ ዓይነት እዩ ከካይዳ ዝኽእል ማለት እዩ። እንድሕር ደኣ ሓቂ ትኹን ሓሶት ትኹን ክሳብ ትጻረ ማለት እዩ። ሓቂ ተኾይና እዚኦም እዮም ክስዕሩ። መን? እቶም ሕጂ ዝዛረቡ ዘለዉ ኣሕዋትን ህዝብን ማለት እዩ። ሓሶት ተኾይና ግን መን እዩ ዝስዕር ማለት እዩ? እቲ ነታ ሽርሒ ኣውኒኑ ዘምፀአ ሰብ ማለት እዩ። ንሕና ድማ ምእንታን ርእዩ ከይስእና፣ ከምታ ናይ ቅድሚ ሕጂ 2018 ዓመተ ምህረት ከይኩለፍ ተሓቲታ ጸርያ ትምጻእ፣ ፈትዩ ይምጻእ ጥዑም ብልዒ ይብሉ ወለድና። ፈትዩ ይምጻእ ጥዑም ብልዒ። ፈትያ ተዘይመጽያ ኣይመጸትን። ፈትያ እንተመጽያ ግን ክንቅበላ ኢና ዝብል ሓሳብ እዩ ዘለና ማለት። ክንቅበላ ተኾይና ድማ ክትጸረ ኣለዋ። እንታይ ዘፍርሕ ኣለዎ ድዩ? ንዛረብ እኮ ኢና ዘለና። ደጊምና ደጋጊምና ዝተጽረ። ንሕና እውን ንሕግዝ። ዋላ ናብ መሬት ወሪድና እውን ክንሕግዝ ኢና፣ ከምታ ዝበሉኒ ማለት እዩ፣ ከምታ ዝለኣኹኒ። ዋላ ኣብዚ ኮይና እውን ክንሕግዝ ኢና። ኣብዚ ዘለናዮ ኮይና ይሕግዝ እውን እየ ዘለኹ ኢለ እየ ዝግምት። ኣነ ዕንቅፋት ኣይኮንኩን። ቅድሚ 3 ዓመትን 4 ዓመትን ኣቢለ ኣብዚ ዩቲዩብ እዚ ክሰርሕ እንተለኹ ኩሉ ግዜ እንታብ ሰላም ወጻኢ ካሊእ ቃል ተዛሪበ ኣይፈልጥን ነይረ ማለት እዩ። ዝሓሸ እዚኣ እያ። ዋላ ኣብቲ ግዜ ደርጓዕጓዕ ዘይፈልጥ ሰብ ምናልባት ሃንደበት ክረኽበካ ከሎ ከምዚ ኢልካ ተዛሪብካ ክብለካ ይኽእል እዩ ማለት እዩ። ግን ዘይጸረየ ናይ 2018 ሽግር ግን ኩሉ ሰብ ዝረስዖ ይመስለኒ። ምኽንያቱ ኣዝዩ ብጣዕሚ ብጣዕሚ ሕማቕ ብዝኾነ መንገዲ ሽግር ፈጢሩልና ስለ ዝኸደ እቲ ጸገም ንሱ ተመሊሱ ከይመጽእ ኩሉ ግዜ ንሕና ክንሓስቦ ዝግባኣና ነገር ኣሎ ዝብል እዩ ዘለኒ ማለት እዩ። ኦ ጎይታ፣ ልቢ ክልቲኦም ብይቕረታ ዝመላእኻ፣ ኣብ ምድሪ ድማ ዘይውዳእ ተድላን ሰላምን ሃበና። ኣሜን። እዞም ልቢ ክልተ ተጻረፍቲ ማለት እዩ። እዚ እውን ሓደ ዕንጉለ፣ እቲ እውን ሓደ ዕንጉለ እዮም ነይሮም። እስኪ ሚድያ ትኸደ ኣለኻ፣ መን ዓሪቑኩም ኢሎምኒ ምሳኻ። ዋ፣ ማሰባኢትና። ዋ፣ ንስኻ ወቃሲ ኢኻ ነርካ ንኤርትራ፣ ንስኻ ወቃሲ ነርና ኣና ኢሎምኒ። ዋ፣ እሞ ልብና ዓሪቑና ኣሎ ወዲያው ኢለዮ። ያ፣ ብፍላጥ ድዩ ብዘይፍላጥ ዋላ በዚ ኣጋጣሚ ህዝቢ ትግራይ፣ ማለት ከም ህዝቢ፣ ዝኾነ ነገራት ጌጋታት ክህሉ ይኽእል እዩ። ብኣኻ ወገን፣ ብኣይ ወገን፣ ብኹላትና እቲ ዝሓለፈ ውሕጅ ውሰዶ። ኣብ ጽልኢ ተሸኺልካ ኣይትነብርን ኢኻ። እሞ ኸዓ ከምዚ እንዳረኣኻስ እንታይ እሞ እዛ ናትና ይቕሬታ እኮ ከባድ እውን ኣይኮነትን። ጅግና እያ ትሓትት ማለት እዩ። ንሰላም ምስራሕ ኸዓ ስለዚ ኣጆና። ጽቡቕ፣ እሺ፣ ኣጆና እዩ ናይ ሶሎ ሚድያ። ይቅርታ ኣይጠይቐላን እኮ እሱ ኢሉ። ሕጂ እውን ኣድበስቢስዋ ብጎኒ ጎኒ ከምዚኣ ገይሩ ሕውስውስ ኣቢሉ ሓሊፉ፣ ግን ክጥይቐላ ኢላ ንሓስብ ማለት እዩ። ትጻረፎ ዝነበርኩ፣ እቲ ቅድሚ ሕጂ ከም ዝብሎ ዝነበርኩ፣ ኣነ ብወገነይ ገዲፈ እየ ክትብል ቆይምካ ክትንሳህ ኣብዚ ዩትዩብ የባት ነብስኻ ኣብኡ መጺኻ ክትንሳህ ንላበወካ ኣለና። ኣወል ስዒድ ወዲ ሽረ፣ ሽረ እንዶ ይኺድ። ኩሉ ሻዕ ወዲ ሽረ መጺኡ ኣፈነኛ ክኸውን ኣብ ጽላል ናይ ኤርትራውነት ኣትዩ። ኣወል ስዒድ እኮ ኣብ ጽላል ናይ ኤርትራውነት እዩ ዝኣቱ። ኣብ ደስ ዝበሎ ሰዓት መሓመድ ጻዕዳ ይብል፣ በለው ከለው ይብል። ሽዑ ግልብጥ ኢሉ ኸዓ በቃ ተጋሩ ኣሕዋተይ እዮም፣ ተጋሩ ንፉዓት እዮም፣ በቃ ተጋሩ ንሕና ከምዚና፣ እሶም እዮም ኣሕዋቱ፣ ንሕና ኣይኮናን ኣሕዋቱ። ኣወል ስዒድ ኣነ ሓዉ ኮንኩን። ንስኻ ንኣሕዋት ኢና። እቲ ዘረባ ናተይ ኣብ እዝኒ ሓወይ ደእትዎ ዘለኹ። እዚ ንዑ ሓዉ እቲ ብርሃነ እዩ። እሶም እዮም ኣሕዋት። ልክዕ ብዘርኢ ብዓሌት ዝራኸቡ፣ ብላዕሊ ሰንሰለቶም ናቶም ኣብዮም ዝራኸቡ ኣብ ሽረ። እወ፣ ንሕና ንራኸብ ኢና፣ ንዓ ንሕና ንራኸብ ኢና። ጽቡቕ፣ ሓራይ ኣሕዋት ኢና ማለት እዩ። ሓራይ ንዓ ይረኸበና እዩ። ኤርትራ ሉዓላዊት ሃገር እያ ክትብል እውን ዘጸግም እዩ። ኣፍ ደገ ባሕሪ ክንውንን ኣለና ምስ ዝብል መንግስቲ ኣብይ ኣሕመድ ካብ ምሕባር፣ ሉዓላውነት ሃገርካ ምስ ዝኣምነልካ ጽምዶ ምፍጣር፣ ዘሎ ጸገም ብምዝራብ ምፍታሕን ንሰላም ምስራሕን ዝሓሸ እዩ። ምስ ስርዓት ኢሳያስ ዘለና ጸገም ናህና ናይ ውሽጢ ጉዳይና እዩ። ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ብሓባር ኮይኑ ተቓሊሱ ክፈትሖ ዘለዎ እዩ። ኤልሳ ጭሩም እያ ጽሒፋቶ ማለት እዩ። ኤልሳ ጭሩም ከምታ ጆን ብላክ ዝብላ እያ ይመስለኒ። ምንም ዓይነት እንታይ እዩ ዝበሃል የብላን። ናይ ውሽጢ ጸገም ጥራሕ እዩ ነይርና ኢላ እያ ትሓልፎ ደልያ ማለት እዩ። ዝኹሉ ዓይነት ቃልስታት ኣብ መወዳእታ ናይ ውሽጢ ጸገም እንድሕር ደኣ ኮይኑ ደኣ እንታይ ክትገብሩ ፍቆዶ ደገ ማለት እዩ መጺኡ። እቲ ናይ ውሽጢ ጸገም ኣብ ኣውሮፓ እንተይተረፈ እንዴት ጸገም መጺኡኩም ነይሩ? ናይ ውሽጢ ጸገም እዩ ነይርና ምስ መንግስቲ ኢላ ብሓጺር ሕጽር ኣቢላ ገሊጻታ። ተገሪመ እየ ኣነ ብወገነይ። እቲ ሓሳባ ግን ንጽምዶ ንድግፎ ኣለና እንድዩ። ጽምዶ ስለ ዝደገፍኪ ንዒ ዌልካም። እንተ እታ ናይ ውሽጥና እያ፣ እታ ናይ ውሽጥና ትብል እሞ ናይ ውሽጥኹም ዶ ንቐደም ኣጽርይዋ ደኣ። ናይ ውሽጢ ጸገም እንተኾይና ደኣ ቀላል እኮ እያ ነይራ። ክልታኹም ተላዚብኩም ኮፍ ኢልኩም ክትፈትሕዋ እዮም ከኣልኩም ነይርኩም። ኣቤት ሓደ ሓዲኹም ግን ትቕልዱ ኢኹም ማለት። ኣብ ሳሕል ጽናሕ ደብረጽዮን ካብ ትግራይ ወጺእኻ ወይለ። ኸዚ እዞም ካድረታት እንታይ ይብሉ ኣለዉ? ደቆም ኸዚ ይጠንስዎም ኣለዉ። ኣታ ምትርጋሞም እኮ ናይና ኣጽኒቶምና እዮም። ኣጽኒቶምና በቃ። ወዲ ክለየጋ ንዕስኪ ኺዲ ኺዲ ንዒ ቀለል ድራር ግዳም ዳም በሊ ጾምኪ ከይትሓድሪ ካብ ትግራይ ሃዲምኪ ሜስ ከውዚ ጥሜት ሜትኪ ኣብ ጽርግያ ከይትርከቢ ካብ ትግራይ ሃዲምኪ ወጺኽስ ሜስ ከውዚ ጥሜት ከይትሞቲ ኪዲ ዳም ዳም በሊ። ወዲ ኤረይ ንገዛ የለን ገዛ ኣብ ኣዲስ ኣበባ ፈጠጥ ኢለ የለን። ብርሃን እያ ኣንጤራጣ ነይራ ማለት እዩ። ተመሊሳ መፅያ። እሺ። ካሽ ገንዘብና ሃምዛ ጌርና ኾጭ ኣቢልና ማለት እዩ። ዕድመ ንደቂ ኤረይ። ዕድመ ንብርጌድ ንሓመዱ ሰብኣይና። ሰብኣይና። ብርጌድ ንሓመዱ እኒሀ ሰብኣይኪ ወይ እዚኣ እዚኣ ጽብቕቲ እያ ማለት እዩ። ወዲ ቀሺ ኣበይ ኣለኻ? ካሊእ ድዩስ ወዲ ቀሺ እዩ? ሕጂ ኣነ ምስ ወዲ ቀሺ እየ። ወዲ ቀሺ እዩ ደስ ዝብለኒ። ከምዚኣ የዘናግዓና ነይሩ ኣብቲ ግዜ፣ ኣብቲ ጸገም ግዜ። ሕሉፍ ዶ ይርሳዕ? ናይ ሕጂ ኣሚንካዮ ኢሉ ደራፊ። ናይ ሕጂ ኣሚንና እባ ሕሉፍ ምርሳዕ ኮይኑ ስራሕና እምበር በዓል ወዲ ቀሺ፣ በዓል ሰልጠነ፣ በዓል ጆን ብላክ ሲ፣ ጆን ብላክ፣ ጆን ብላክ እኮስ ከመይ ጌርካ ትርስዖ? ሕጂ ብርጌድ ንሓመዱስ ረሲዕናዮም ኢልኩም። ኣታ እቲ ህዝቢ እዚ ግን ማለት እዩ ብጣዕሚ እዩ። እሞ ንባዕሊ ኢድሪስ ዲኹም ዳ ሕጂ እንታይ እዩ ዝበሃል ትብልዎ ማለት እዩ ትቕበልዎ? ኢድሪስ እኮ ውፃእ ጁንጢት ንዕውፅእ እናበለ የውፃና ነይሩ በቲ ሽዑ ግዜ ማለት እዩ። ሕጂ በዓል መን፣ በዓል ጆን ብላክ ከዓ ኣነ ናይ ትግራይ ጆኖሳይድ ኣይኣምንን እየ ዝበለ ሰብ የውፅዎ ነይሮም። ብኣውርኡ ንሱ ጥራሕ ኣይኮነን ከዓ ማለት እዩ ኣጆኹም ከምዚ ክኾን እዩ ከምዚ ክኾን እዩ ከዓ የብሉ ነይሮም ድጋፍ ማለት እዩ። ሕጂ ንዓቶም እንታይ ገይርዎም ተሰብ የለውን ኢሉ። እግዚኦ መሓረና ክርስቶስ። በቃ እታ ሓሶት ኣብኣ ገልብጥ ኢላ መፅያ ማለት እዩ። ፅቡቕ እዩ። ንኹላ ክንርስዖ ኣለና እንተተባሂሉ ያው ዕርቂ እንድሕር ዳ ተባሂሉ ምስ ኩሉ እዩ ክኸውን ዘለዎ ዝብል ፅቡቕ እዩ። እቲ ሓሳብ ብዘየገድስ ተቐቢልናዮ ኣለና ማለት እዩ። ቀፀልና። ኣነ ትግራዋይ ኣይኮንኩን። ኣግኣዝያዊ ሰማያዊ ደቂ ሴም፣ ደቂ ሴም ኣግኣዝያን ኢትዮጵያ ንበሃል ንሕና። በፍንጫኹም ተቐበልዎ። ትግራዋይ ዝብል እንታይ ካብ 1956 ንሌው ዝመፀ ኮይኑ ንዓይ ዲኹም? ኣነ ስኡ ኢሉ ተራ ሰብ ይመስሎም። ዋ፣ ዝተምሃርኩ ሰብ እኮ እየ ኣነ። መዓሰይ ትግራይ፣ ህዝቢ ትግራይ ተባሂሉ ዝፍለጥ? ብሄረ ኣጋዚ ኮይና ንበሃል ንሕና። ብምሉእ እስራኤል ዘሎ ቤተክርስትያንና ባዕሉ ከይቀረ ክሳብ ሎሚ ብሄረ ኣጋዚ ዝበሃል እቲ ቤተክርስትያን ኣብ እስራኤል ሃፀ ዮሃንስ ዘስርሕዎ። ናይ ሓንቲ ናይ ማይ ቅነጥ ኣብ ሹም ትግራይ ኣብዚ ኣምፂኽን ካርታ ሓደ እንግሊዛዊ ትግራይ ዝፀሓፎ ኣምፂኽን። ኣብርሃም ከዓ ክፀርፈና ይደሊ። ትግራይ ሲ ንእሽትለይ ዓዲ እያ እዩ ዝብለና ዘሎ። ግደፍ፣ ግደፍ። እንግሊዛዊ ፀሓፎ ገለገለ ትብል ኣለኻ ማለት እዩ። ነዊሕ ዓመታት እያ ገይራ እታ ትግራይ ትብል ቃል ንባዕሉ። ብርግፅ 21 ክፍለ ዘመን፣ መበል 20ታት ክፍለ ዘመን ከም ዝመፀት ንፈልጣ ኢና፣ ግን ናይ ንእሽለይ ቦታ ሹም ኣይነበረትን ማለት እዩ። ጢግሪቲስ ዝብል ህዝቢ ማንነታዊ ኣተሓሳስባን ውክልናን ናይ ዘለዎም ህዝብታት እያ ነይራ። ኣይትኽድዓያ ግደፍ። ኣንቢቡ በልካ እውን ዶ ኣይትሰምዐንን ዘለኻ ክሳብ ሎም ኣንትሮፖሎጂ የፅንዕ ኢለ ትብል ነበርካ። ዲሞግራፊ ገለገለ የብሉን ድዩ ኣብቲ ዘፅናዕካዮ ወይስ እንታይ እዩ መዓቱ? ኣነ ድጉፎ እየ። ነቲ ናይ ዝድግ መስለካ ነቶም ኣንጻር ህወሓት ጠጠው ኢሎም ዘለዉ ጀጋኑ ደቂ ትግራይ ኣካለይ ኢለ እየ ዝሓስብ ኣነ። እዛ ህወሓት ትበሃል ማፍያ ጉጅለ ናይ ዓድዋን እዛ ናይ ሻዕብያት ጉጅለን ክጠፍኣ ኣለወን። ተረዲካ ኣሎ? ክጠፍኣ ኣለወን ዝብል ጽቡቕ እዩ። እታ ክጠፍኣ ኣለወን ትብል ኣተሓሳስባ ትማሊ እንዳተንተንክዋ ነይረ ማለት እዩ። ክጠፍኡ ኣለዎም ትብል ክስረዙ ኣለዎም፣ ክባድም ኣለዎ፣ ክዓኖ ኣለዎ፣ ገለ ገለ ዝብል ኣተሓሳስባና ብጣዕሚ ኣዝዩ ኣሸጋሪ ዝኾነ ኣተሓሳስባ እዩ። ካበይ ዝመጸ እዩ ዝብል እውን ብቐዳማይ ተዛሪበሉ ማለት እዩ። ካብዚ ናይ 60ታት ዓመተ ምህረት ዝመጸ ኣተሓሳስባ እዩ። ከም ዘለዎ ክባድም ኣለዎ፣ ክጠፍእ ኣለዎ ዝብል ሓሳብ እዩ ዘለና ኣብ ኣእምሮና ንዝኾነ ነገር። ማለት ትሓልየሎም ዲኻ ዘለኻ ከይጠፍኡ? ኖ፣ ኖ፣ ኣይሓልየሎምን ኣይኮንኩን ዘለኹ። ግን ንስኻ ንዝኾነ ግሩፕ ክጠፍእ ኣለዎ ትብል፣ ንሱ እውን ማዕረ ማዕረኻ ክጠፍእ ኣለዎ ይብል። ሕጂ ርኢኹሞ ዲኹም እቲ ኣክሽንና ናይቲ ሪኣክሽን ዘሎ ውጽኢት? ምናልባት በቲ ንስኻ ተሃንዲድካዮ ዝኸድካ እንድሕር ክጠፍኡ ኣለዎም ኢልካ ትሓስብ ተረኺብካዮም ተጥፍኦም ኢኻ። ኣይንጠፍእን ኢሎም እንተመጺኦም ከኣ ብኡ ማግኒቱድ ንዓኻ እዮም ከጥፍኡኻ ማለት እዩ። እቲ ሪኣክሽኑ ንሱ እዩ። ግን ኣነ እቲ ምጥፍፋእ ዝብል ቃል ካብ ምንታይ ተበጊሱ መጺኡ? ማለት ኮላተራል ዲስትራክሽን ዝበሃል ጠቕላላ ዕንወት፣ ኩለንትናኣዊ ዕንወት ብቋንቋና ማለት እዩ። ካበይ እዩ ተበጊሱ መጺኡ? ኣንቶም ኣሕዋተይ ንሕሰበሉ እንዶ። እንታይ እዩ ዝኸውን ዘሎ? ክጠፍእ ኣለዎ ኣብ ዝብል ኢና ዘለኣለምና ክንነብር። ክመሃር ኣለዎ፣ ክእረም ኣለዎ፣ ብሓድሽ መንገዲ ክቕጽል ኣለዎ፣ ዘይቕጽል ተኾይኑ ከኣ ብኻሊእ ክትካእ ክኽእል ኣለዎ ዝብል ቃል ንኣብነት ክትክኡ ኣለዎም ኣብ ዝብል እኳ ትኣቱ ማለት እዩ። ዝሓሸ ክጠፍኡ ኣለዎም። ንሕና እውን ከምኡ ኢልና ንመጽእ። ሎሚ ንኡሳት ክንከውን ንኽእል ኢና እኮ። ጽባሕ ከኣ እቲ ንሕና ሒዝናዮ ዝመጻና መቸስ ተተሓሳስባ ንሱ ይቕጽል ማለት ኣይኮነን። ካሊእ ዳይናሚዝም ምስ መጸ ሽዑ ክጠፍኡ ኣለዎም እዮም ክኸውሉና። ክጠፍኡ ኣለዎም። እዚ ጽቡቕ ኣይኮነን። ትግራይ ዝተኸፈለ መስዋእቲ ዝኸፈለ ድሕንነት ህዝቢ ትግራይ፣ መሰል ህዝቢ ትግራይ ክሕለወሉ ብቻን ብቻን እዩ። ሕዚ እዞም ሰብ እዚኦም መንገዲ ፈጢሮም ኣብ ዓፋር ሰራዊት ዘሰልጥኑ ዘለዉ ምዃኖም ትፈልጡ። ንህዝቢ ትግራይ ዳግም ኲናት ክገብሩ ምዃኖም ትፈልጡ። ንግዝያዊ ምምሕዳር ብቻ ኣይኮናን ንወቅስ፣ ንህወሓት ለይና። ምክንያቱ ኩሉ ነገርና ተፈለጠ እናሃለወ ሓደ ወሪዱ ህዝቢ እንታይ ትገብር ኣለኻ ዝበለ ኣካል የለን። ክቡር ፕረዚደንት ጀነራል ታደሰ ወረደ፣ ባዕልና ኢና እኮ ተመሓዲርና 4 ዓመት። ዋና ነገር ግን ንሕና ንብል ዘለና ዓፋር ኮይንካ ንትግራይ ሓራ ቦታ ናብ ናትካ ሃገር ሓራ ምውፃእ እንተኾይኑ ኣብኡ ከይዶም ሓራ ይግበሩ። ናትና ግን ትግራይ እያ፣ ሓራ መሬት ኣለና፣ ንሳ ሓራ እያ። ሕዚ እውን ንሕና እንደርታ እውን ሓራ ክንገብራ ኢና። ዝቕበለና እንተረኺብና፣ ዝቕበለና እንተስኢንና ዝበሃል ክንብለኩም ኢና ኣብ መጨረሻ። ንሕና ብገንዘብ ላታለልና ኣይነብርን፣ ብገንዘብ ኣይኮናን ህይወቶም ሕሊፍናዮም ደቅና፣ ብእምነት ኢና፣ ብመድሕን ትግራይ ኢና። ሓራይ ማለት እዩ። እዚኣ እታ ዘረባ ሰሚዕኹማ ዲኹም? እታ ዘረባ ብዙሓት ተማጒትኩም ነይርኩም። ናይቶም ወለዲ ዘረባ፣ ናይቶም ደሓን ካብቲ ህዝቢ ዝወፁን ዝተውፃፅኡን ዘረባ እዚኣ እያ እታ ዋና መልእኽቲ ማለት እዩ። እታ ፍረ ዘለዋ መልእኽቲ። ንሕና ንሴፍትና ንድሕነትና ተቓሊስና። እቲ ዝመፀ ውፅኢት ግን ብኣንፃሩ እዩ። ሕጂ እውን እንተኾነ ትዕርዩ ተኾይንኩም ትዕርዩ፣ ዘይትዕርዩ ተኾይንኩም ንብለኩም ኣለና እዩ። ምንም ለውጢ የብሉን። ትበሃልዎ ነገርስ ኣለኩም። ትበሃልዎ ነገር ግን ንባዕልኹም ክትብሉ ዓርዩ እያ ነይራ። ጨው ንባዕልኻ ክትብል ጣዕም ትብል ነበረት ናይ ቀዳማይ ሚኒስተር ነበር መለስ፣ ኣይተ መለስ ዜናዊ ማለት እዩ። እቲ ሓሳቡ እዚኣ እያ። ጨው ንባዕልካ ኢልካ ጣዕም፣ ዘይጥዕም እንተኾይንካ ከዓ ያው እምኒ ኢሎም ክድርብዩኻ እዮም እዩ ዝብል ነይሩ። እምኒ ኢሎም ከይትድርበዩ ንባዕልኩም ክትብሉ ጣዕሙ እዩ እቲ ግዜ። መቐለ ኣብ ምንታይ ክፋእ ኣትዩ ከም ዘሎ ዝሰራዊት መራሒ እዚ ብትኽክል ይርድኦ ኣሎ ኢለ ኣይኣምንን። ንምንታይ? መቐለ ካብ ኩለን ዞባታት ብዝኸፍአ ኩነታት ኣላ። ፖለቲካዊ ኩነታትና ይሕመስ ኣሎ፣ ጸጥታዊ ኩነታትና ይሕመስ ኣሎ፣ ማሕበራዊ ኩነታትና ምስቅልቅል ተብልዎ ኣለኹም፣ ይመሳቐለና ኣሎ ብሰንክኹም። እቲ ጽንተት ናይ ጸላእቲ እንብሎ ዘለናማ ብኻሊእ መልክዑ ክቕጽል ትገብርዎ ኣለኹም። ናብራና ተመሳቒሉ፣ ሕዚ ድማ ማይ ክንስእን ብዕጡቓት ትራንስፎርመራት እናተሰርቃ እናጠፍኣ ይሓድራ ኣለዋ። ዕሉ ፍቕሪ ህዝብን ዓድን እውን ዝሓዝና ይመስለኒ። ማለት ፍቕሪ ህዝብን ዓድን ተሃሚምካ ካብ ሓደ ግለሰብ ጀሚርካ ኢኻ ፍቕሪ ህይወቱ ትፈልጦ ዘለካ። ሓደ ዜጋ ክጠፍአካ የብሉን። ሓደ ህይወት ክጠፍአካ የብሉን። ሓደ ወለዶ ክባኽነካ የብሉን። ንድሕሪት ትምለሰሉ መንገዲ ክል የለን። ብጥርሑ ውሒድና እናበልና ግን ከም በዝሒ እናጠፍአ እናረኣኻ፣ ብጀኖሳዊ ኲናት ተወዲእና እናረኣኻ፣ ብመስዋእቲ ብዙሕ ከፊልና እናሃለና፣ ኣዴታት ውላድ ከይወልዳ ኣብቲ ሽግር ጸኒሕካ እናሃለኻ፣ ሕዚ ከዓ ባዕልኻ ብትብትኖ ወለዶ እናጥፋእካ ትኸድ ተኾይንካ፣ ናይ ዓዲ መሪሕነት ወይ ካብ ዓዲ ፍቕሪ ኣለና ማለት ኣይኮነን። ስለዚ ኣብዚኣ ዘለኹ ኣነ ኣብ ሑመራ ዘሎ ወይ ኣብ ሽረ ዘሎ ወይ ኣብ ደቡብ ዘሎ ትግራዋይ ሕማሙ ዝሕለ ይሕመኒ ኮይኑ፣ ዋይ ከመይ ጌርና ተጋሩ ክንብል ትኽእል? ትኽክል እዩ። እዚ በዓል ሃፍቲ ጥራሕ ኣይኮነን፣ ምሁር እዩ እዚ ሰብኣይ ማለት ተተሓሳስቦ ኣነ ደስ እዩ ዝብለኒ። በቃ ይበል ዘብል ኣተሓሳስባ ኣለዎ ማለት እዩ። ብስሩ ከም ሰብሲ መጀመርታስ ሓደ ሰብ እንትመውት እንተለያ ትበሃል ተሎስ ይሕስበና ድዩስ ኣይሕስበና? ከምዚኣ ዝኣኽሉ ጠፊኦም ኣለዉ፣ ክንደይ ዝኣክል ይሓምም ኣሎ፣ ክንደይ ዝኣክል ከምዚ ኮይኑ እንትበሃል ተሎ ኣብ ቁፅሪ ዲና ነእትዎ ዘለና ወይስ ሱቕ ኢልና ብቁፅሪ ስዉእ ተቆፂሩ ተሰዊኡላ እዩ ንትግራይ እሞ ኣነ ብድሕሪኡ ዘሎ ነገር መፅየ ክበልዓ እየ። ወዲ ሓወቦይ እንድሕር ተሰዊኡ ኮይኑ ኣነ ብህይወት ምስ ቀፀልኩ ወይ ከዓ ሓወይ ተሰዊኡ ኣነ ብህይወት ቀፂለ ተተሰውእ ሓወይስ ኣነ ንኽበልዓ ድዩ ተሰዊኡ? ከምኡ ዝበሃል ዓይነት መንገዲ እኳ ኣካይዳ የለን ማለት እዩ። እስ ኢልካ ድቁስቁስ ዝበለ መንገዲ ኣካይዳ፣ ኣተሓሳስባና ንባዕሉ ብልሹው፣ ንሓደ ሰብ ዘለና ክብሪ ንእሽተይ፣ ንወዲ ሰብ፣ ወዲ ሰብ ንዝበሃል ፍጡር ንባዕሉ ዘለና ክብሪ ንኢሱ። እዚ ንወዲ ሰብ ዘለና ክብሪ ንኢሱ ኣብ ከተማታትና ፅባቐ ክነተኩር ኢና ዝብል ኣተሓሳስባ ካበይ ክመፅእ? ኣብ ኣተሓዛ ሰብኣውነት ንባዕሉ ዝብል፣ ኣብ ኣተሓዛ ሕጊ፣ ኣብ ኣተኣላልያ ገበን፣ ኣብ ኩሉ ማለት እዩ፣ ኣብ ፍትሒ፣ ኣብ ማሕበራዊ ናብራናስ ለውጢ ክመፅእ እዩ ዝብል ኣተሓሳስባ እኮ እዩ ዘለና። ኣብ ምንታይ? ኣብ ሰብኣውነትና ብጠቕላላ ንኢሱስ ኣብዚኦም ግን ለውጢ ክነምፅእ ንኽእል ኢና። ፍቕሪ ዘይብልናስ ነንባዕልትና ዘይንፋቶ እንዳሃለና ጠቕላላ ግን ናይ ፍቕሪ ትካላት ሃኒፅና ኣብኡ ሲምፖዚየም ገለገለ ናቱ ውፅኢታት ናይ ኣርት ናይ ስነ ጥበብ ክንርኢ ኢና። እቶም ግጥምታትና እቶም ዜማታትና ከምኡ ክኾኑ እዮም ዝብል ኣተሓሳስባ ኣለና። እዚ ከዓ ዘይከውን ማለት እዩ። ከመይ ከም ማለት እዩ? ንስኻ ዝኾነ ገመድ እንዳጎተትካ ናባኻ እንዳመፀ እንዳረኣኻዮ እንዳሃለኻ ይደፍኦ ኣለኹ ኢልካ ከም ምሕሳብ ማለት እዩ። እዚ ሽግራት እዚ ገና ውፅእ እንተይበልና ኣባና እዩ ፀገም ዝፈጥር ዘሎ ማለት እዩ። እዚ ብጣዕሚ ጌርና ክንሓስበሉ ዝግባእ ነገር ማለት እየ። ዋ እንታይ ጉዱ። ውሽማ ከምዞም ክልተ ውድባት ህወሓትን ህግደፍን ውሽማ እዩ። ውሽማኻ ንውሽማኻ ዝኾነ ሰበይትስ ንውሽማኣስ ወግዓዊ ግበረለይ፣ ሓዳር ግበረለይ ተመርዒኒ ተይላቶ ወግዓዊ ይገብረላን ሓዳር ኣይገብረላን። ግደፈኒ ተይላቶ ከዓ ኣይገድፋን። ስለ ምንታይ ሓዳር ኣየእትዋን እዩ? ስለ ዘይኣምና። ክገድፋ ከዓ ኣይደልን እዩ። እዞም ክልተ ውድባት ከዓ ወሻሽም እዮም። ሕጂ ራእዮ ሜሮን ኣብዚ ዘሎ ትግርኛ፣ እስኻ ትግርኛ ኢኻ፣ ሸዊት ትግርኛ ኢኻ፣ ሓደ ሃገር ኩኑ ተልካዮም ሜሮን ኣይቕበሎን። ንምንታይ? ኣቦታቱ ናይ ሃገረ ኤርትራ ተሰዊኦም ኢሉ ስለ ዝኣምን፣ ናይ ኣቦታቱ ስለ ዝድግፍ፣ ብኤርትራ ስለ ዝኣምን ሜሮን ኣይቕበሎን እዩ። ሸዊት ምናልባት ክትቅበሎ ትኸውን እያ። ሜሮን ኣይቕበሎን እዩ። ሕጂ ሓደ ኮነ ተልካዮም ሓደ ኣይንኾንን ይብሉ። እሞ ተጸሚድኩም ንመን ክተጥፍኡ ኢኹም? ጽምዶ ኣይንቕበልን እንተልኩም ይዛረቡና። ስለዚ ወዮ ኮይኑ ዘሎ እዚ ቀርኒ ኣፍሪካ ወዮ። ናፍቲ ተበልካዮ ወዮ ደስ ኣይብሎን። ናፍቲ ተገበርካዮ ወዮ ኮይኑ ዘሎ እዚ ትግርኛ ተዛራባይ እዩ። ሓራይ ኣብዚ ዘሎ መወዳእታ እንድሕር ዳ ሪኢኹሞ ኮይንኩም፣ ናይ ባዕሉ ህዝቢ ኣብዚ ዘሎ ማለት እዩ። ናይ ባዕሉ ህዝቢ ብኣግባቡ ዘይሓዘ፣ ንኻልኦት ክድግፍ እየ ክብል ክሳብ ክንድዚ ዓይነት ምዝራብ ዓዲ እውን ኣይኮነትን ኢለ ኣገሊጻቶ ዘላ ማለት እዩ። እዚኣ ናይ ኢትዮጵያ ናይ ፌደራላዊ ዲሞክራሲያዊ ሪፓብሊክ ኦፍ ኢትዮጵያ ዝበሃል ኢፌድሪ ማለት እዩ። ናቱስ ናይ ሓይሊ ምክልኻል ሚኒስተር እያ ማለት እዩ። ከምዚ ገለጻ ናታ ሓሳብ ሂባ ኣላ፣ ንስማዓዮ። የራሱ ሀገር ህዝብ በፍርሃት ተሸብቦ የሚኖርበት፣ በራሱ አገር ነው ብለህ ራሱ ለመጥራት የሚያስቸግር፣ በዚህ ልክ ስለ ኢትዮጵያ ለመናገር እንትን ማድረጋቸው ያው የተለመደ የእነሱ ባህሪ እንደሆነ እናውቃለን። እና እየተደረገ ያለው ነገር፣ በአሁኑ ሰዓት እየተገነባ ያለው ሰራዊት እነሱ እንደሚያስቡት እዚህ ሰፈር ላይ እነሱ የሰጡን የቤት ስራ የሚመስሉ፣ የእነሱን ምክር እየሰሙ ብድግ ብድግ ለሚሉ ትናንሽ ኃይሎች የተደራጀ ሰራዊት አይደለም ይሄ ሰራዊት። ይሄ ሰራዊት በተሳሳተ ስሌትም ቢሆን፣ በማንኛውም የተሳሳተ ስሌት ኢትዮጵያን ለመድፈር፣ ብሔራዊ ጥቅሟን ለመንካት ለሚፈልጉ ኃይሎች በአስተማማኝ ሁኔታ እየተገነባ ያለ ሰራዊት እንጂ። ስለዚ ኣብዚ ማለት እዩ ንሳ ትብል ዘላ፣ ስኢልና ነቲ ሓይሊ ምክልኻል ሲ ነጣይሾ ዘለና፣ ስኢልና ነዘም ኣብ ከባቢና ዘለዉ ንዓቶም ወይ ከዓ ነቶም ንሳቶም ዝፈጠርዎም ጉጅለታት ንዓቶም ንምቁፅፃር ገለገለ ዝበለ ኣይኮነን፣ ዓለም ለኻዊ እያ ትብል ዘላ ማለት እዩ። ብናታ ሓሳብ እያ ትገልፅ ዘላ። ኣነ ብወገነይ፣ ዓለም ለኻዊ ክበሃል እንተኮይኑ ሓደ ሰራዊት ስነ ምግባር፣ ኣብ ህዝቢ ከይዱ ዘለዎ እምነት፣ ኣብ ካልኦት ህዝብታት ዘለዎ ክብሪ ብኡ መጠን ክውስኽ ክኽእል ኣለዎ። እቲ ህዝቢ ከዓ ተመሊሱ ከኽብሮ ነይርዎ ነቲ ሰራዊት ማለት እዩ። ሕጂ እቲ ሰራዊት እንድሕር ደኣ ከይዱ ኣብ ልዕሊ ህዝብታት ዝኾነ ዘይተኣደነ ገበናት እንድሕር ደኣ ዝፍጽም ኮይኑ፣ ሓይሊ ክህልዎ ይኽእል እዩ፣ ዓቕሚ ክህልዎ ይኽእል እዩ። ካብ ህዝቢ ግን ቅቡልነት ስለ ዘይብሉ ሽግር እንዳፈጠረ እዩ ዝኸይድ። ሕጂ ንእግረ መንገዱ እዚ ፈኸራ እዩ ማለት እዩ። ተጠንቀቕ እዮም ዝብልዎ ዘለዉ። ንመን እዩ? ንህግደፍ እዩ እቲ መልእኽቲ ማለት እዩ። ሓሊፉ ዓዲ ንባዕሉ ዘይብሉስ ከመይ ገይሩ እዩ ንዓድና ዝዛረብ ዘሎ ዓይነት እዩ እቲ መልእኽቲ ማለት እዩ። ኣብዚ ስታሊን ከኣ ይምልሰሉ። ለማለት አይቻልም ትላለች። ኤርትራ አይደለች እንዴ አብይ ስልጣን ላይ ያስቀመጠችው? አብይ ይክደዋል እንዴ? አብይ አህመድ አሊ ይክደዋል ወይ? እናመሰግናለን ያ ሺህ ጊዜ ያመሰገነው፣ ጀነራሎቹም እና አበባው ታደሰም የኛ ሞት የነሱ ነው፣ የኛ መስዋዕትነት ምናምን እያለ። እዚኣ እኮ ሓቅኻ ኢኻ፣ ንሕና እውን ርኢና ነርና ማለት እዩ። ክመሳገኑ ከለዉ ርኢና ነርና ኢና። ቦቲ ሽዑ ግዜ ኣቀባብላ ድዩ ኣሰናንያ ገለ እንዳተገበረሎም እንተሎ መወዳእታ ከባቢ እውን ገለ ይዝክር እየ ማለት እዩ። ስለዚ ብዝኾነ እንታይ እዩ እቲ ኣባና ዘሎ ማለት እዩ፣ እቲ ሕጀፍቲ ናትና ጎደቦ ዘሎ ጠቕላላ ውፅኢት ድምር ኣቢልና ክንሪኦ እንከለና ብንክየ፣ ንሕና ሰላም ኢና ንደሊ ዝብል ክልተ ህዝብታት ኣሎ። ነቲ ሰላም ዝደሊ ክልተ ህዝብታት ምናልባት እየ ማለት እዩ፣ ሓቂ እንድሕር ደኣ ኮይኑ እቲ ፈጢርናዮ ዝብሉ ዘለዉ ጽምዶ በዓል ብርሃነ፣ በዓል ኣወል ስዒድ፣ በዓል ካልኦቶም እውን ማለት እዩ፣ ኣብቲ ጉዳይ ንሳቶም እዮም መንቀልቱ መበገስቱ ዝብል እዩ። ብዙሓት ተደሚሮሞ ስለ ዘለዉ ሓቂ እንድሕር ደኣ ኮይኑ ኩላህና እንዳተጸንበርና ኢና ንኸይድ፣ እቲ ህዝብና እውን ናብኡ ኢዱ እናሓወሰ ክኸይድ እዩ። ስለዚ ናይ ሰላም ሃዋህው ክመጽእ ይኽእል እዩ ማለት እዩ። ኣይ ብናይ ሽርሕን ብናይ ተንኮል እዩ ነይሩ፣ ዝብእስያ ክሳብ ዝደልዎ ይሕንክስ፣ ክሳብ ዝረክብ ዝኾነ ነገር ምሕንካስ እንድሕር ደኣ ነይሩ እቲ ዘረባ ከዓ ኣብ ግዚኡ ክወፅእ ስለ ዝኾነ ንሱ እውን ጥዋዕዋዕ ክብል እዩ ማለት እዩ። እዚ ኩሉ እንኩላ መሉ እንተተሓይዙ ግን ሓደ ኣነ ዝብሎ ንሕና ግን ክንትንኩዮ የብልናን። በቃ ሽግራት ኣብ ምፍጣር ዘይኮነ ንሕና ሽግራት ንእሽትለይ ብዝተወሰነ መጠኑ ኣብ ምቕራፍ ዋላ ንእሽትለይ ኣብ ልዝባት ንባዕሉ ኣብ ንገብሮም ልዝባት ሰላማዊ ቃላት ነንበዓልትና ከም ህዝቢ እውን ማለት እዩ ምውፃእ ተንጅምር እቲ ዝሓሸ እዩ ዝብል እዩ። እቲ ህዝቢ ዳርጋ ከም ዝረኣኹሞ እዩ ናይ መወዳእታ ቁጥዑ እዩ ዝገልፅ ዘሎ። እዚ ክብል ይደሊ ሰላም ንኩሉ ወዲ ሰብ፣ ሰላም ኣይፅላእን፣ ንሰላም ኩሉ ግዜ ንሕና ንድግፍ ኢና ማለት እዩ። ሓቃዊ ሰላም ግበርዎ፣ ኣካይዳ ይሃልኹም፣ ኣርኢኹም ኣይትጥለምዎ ነቲ ህዝቢ። ንዓኻትኩም ክትብሉ ብናታትኩም ድሌት ጥራሕ ኣይትዘውርዎ፣ ናይ ህዝቢ ድሌት እውን ሕወስሉ ዝብል እዩ። ናይ ህዝቢ ድሌት ተሓዊሱ ተጨባቢጠን ተሓቋቂፈን ኣደይን ኣዴታትኩም እንድሕር ደኣ ርኢና ማለት እዩ። ዋላ እቲ ናተይ ፕሮፋይል ኣርማ ረእይዎ ናይ ሰላም እዩ ዘሎ ማለት እዩ። ካብ መጀመሪኡ ጀሚሩ እቲ ሎጎይ እውን ንሱ እዩ። ክልተ ኣዴታት ተሓቋቂፈን እዩ ዘርኢ። ንሕና እውን ኩላና ናብኡ ኢና ክንስዕቦ። ኣይ ኣይኮነን እንድሕር ኮይኑ ግን ንሕና ኣቐዲምና ከዓ እዚ ክንብል ከለና ማለት እዩ ኣሕዋትና ኣለዎ ኣቐዲሞም ኣብ ጎንና ጠጠው ዝበሉ፣ ንዓቶም እውን ሒዝናዮም ኢና ክንኣቱ። ፈተወ ፀልአ እንድሕር ደኣ ንሰላም እየ ዝብል ኮይኑ ንሳቶም ሰላም ከም ዝደልዩ ጌርና ንብርጌድ ንሓመዱ እውን ናብቲ ናይ ሰላም ቦታ ክንፅምብሮም ኢና ዝብል ተስፋ ኣለኒ። ኣይ እቲ ሰላም ንሕና ኣይንደልዮን ኢና፣ ኩለንትናዊ ሰላም ኣይኮነን፣ እንታይ ደኣ ናይ ክልተ ውድባት ጥራሕ እዩ ዝብል ተኮይኑ ሓቃዊ ሰላም ኣይኮነን። ስለ ዝኾነ ንሰላም ስለ ዘይተደለየ ብኣውርኡ ቅሩብነቱ ስለ ዘየርኢ ዘሎ ከዓ ንሕና እውን ክሳብ ሽዑ ኮስችን ክንገብሮ ግዴታ እዩ ማለት እዩ። ናይ ሎማዓንቲ ቪድዮ ነዚ ዝመስል። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀኒውታ፣ ፀፅቡቅ የስምዐና። ልዋም ቅነ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።